ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? ንሎማዓንቲ ሒዘልኩም ዝመፅእ ዘለኹ ከመይ ጌርካ ዋይፋይ ፓስወርድ ትኸፍት ትፈልጥዎ እዩ። ሕጂ ንሎማዓንቲ ዝሓሰብክዎ እዚ እዩ። ሕጂ ከመይ ጌርኩም ትኸፍቱ ኣነ ከርእየኩም እየ። መጀመርታ ትገብርዎ፣ ፕሊዝ ሳብስክራይብ፣ ላይክ፣ ሼር፣ ኮመንት ድማ ኣይትረስዑ። ኣብዚ ዋይፋይ፣ እዛ ዋይፋይ ዘላ እዚኣ ትገብርዎ፣ ናብኣ ትኣትዉ ማለት እዩ፣ ናብ ውሽጢ እታ ዋይፋይ። እዚ ኮድ እዩ፣ ትኸፍትዎ። ሕጂ ኣብዚ ዋይፋይ ይመፀልካ እዩ። ሕጂ ኣብዚ ሴቭ ኔትወርክ ዝብል ዘሎ፣ ሕጂ ኣብነት ኣብዚ ዋላ ሕጂ ተመፂልካ ትገብሮ ትኽእል፣ ኣብዚ ግን ኣይመፀን ዘሎ። ኣብዚ ሴቭ ኔትወርክስ ንኣቱ። ሴቭ ኔትወርክስ ምስ በለ ነዚ ኣብዚ ይመፅና ዘሎ። ሕጂ ንኣብነት ሕጂ ንዝኾነ ዋላ እዛ ሆም ትብል ዘላ ሕጂ ዋይፋይ እያ። እዚኣ እንታይ ንገብራ? ንጥውቃ፣ ንኣቱ ናብኣ። ሕጂ እንታይ ንገብር? ኣብዚኣ ትሪእዋ ዘለኹም ሼር ትብል ዘላ ንፀቕጣ። እዚኣ ሽዑ ኮድ ትመፀኩም እያ። ምስ መፀትኩም ከዓ ሕጂ እታ ኮድ ምስ ከፈትኩማ እዚኣ ትመፀኩም እያ። እዚኣ ሽዑ እንታይ ትገብርዋ? ስክሪንሻት ትገብርዋ፣ ትስእልዋ ማለት እዩ። ሕጂ ኣብዚ ስክሪንሻት ተልኩም ትገብሩ፣ ተዘይብልኩም ግን ትገድፍዎ ማለት እዩ። እዚኣ ስክሪንሻት ትብል ኣላ። እዚኣ ጌርና ስክሪንሻት ንገብራ ኢና። ስክሪንሻት ኮይናትና ዘላ እዚኣ። ሕጂ ፅቡቕ። ሕጂ እንታይ ንገብር? ንመልስ። እዛ ስክሪንሻት ምስ ገበርና ሽዑ ዋይፋይ ተልኩም ብዋይፋይ ኮኔክት ወይ ትገብሩ ወይ ድማ ሞባይል ዳታ ትውልዑ ማለት እዩ። ንክትፈልጥዎ ኣብዚ ሞባይል ዳታ ወይ ትውልዑ። ሕጂ ትመልሱ፣ እዚ ሓንቲ ሞባይል እዩ። ሕጂ ሞባይል ዳታ ተወሊዑ ስለ ዘሎ እንታይ ንገብር? ጉግል ክሮም ንኣቱ። ጉግል ክሮም ኣብዚኣ ንህለት ንኣቱ። ጉግል ክሮም ምስ ኣተና ክመፀና እዩ። እዚ ኮድ ንኸፍቶ። ኮድ ከፍቶ። እዚኣ ኣብዚኣ ኢላ እንታይ ንፅሕፍ መስለኩም? እዛ ሰርች ትብል ዘላ እንታይ ትፅሕፉ ትኣትዉ በኣ። ሶሪ፣ ስታክ ትገብር ኣላ። ኣቲኹም እንታይ? ዚክስ፣ zxing.org ኢልኩም ጎ ትብልዋ፣ እዚኣ ሰርች ትገብርዋ ማለት እዩ። ሰርች ምስ በልኩማ ኣብዚ ሽዑ ክመፀኩም እዩ። እስኪ ሰርች እዚኣ ትመልእ ኣላ። ምስ መለአት ክትመፀኩም እያ ማለት እዩ። ንፀበያ። ናይ ዳታ ስለ ዝኾነ እዩ ዘሎ፣ ደሓን ንፀበያ። ትመፅያ። እስኪ ትመፅእ ኣላ። ዝኾነ ነገር ዳታ ዝሕሉ ኣሎ ማለት እዩ። ያው ትገብርዎ ደሓን። እስኪ ደሓን ካልእ ግዜ ንፅሓፋ፣ ንረኣያ ፅቡቅ ጌርና። ኣበይ ኣሎ? ናይ ዳታ ይመስለኒ፣ ናይ ዳታ ይመስለኒ። እዚኣ ምዚኣ ጎ እዚኣ ንብላ። ጎ ምስ በልናያ ኣይትመልእን ኣላ። ዝኾነ ነገር ጌጋ ኣሎ ማለት እዩ። እኳ ሕጂ መፂኣ ኣሎ፣ ትመልእ ኣላ። ትመልእ ኣላ፣ ረኣይዋ። ሕጂ እንታይ ንገብር? ኣብዚ ንህለኩም፣ እዚ ሕጂ ከምዚ ኢሉ ክመፀልኩም እዩ። እዚ ሕጂ ኣብዚኣ ትርእይዋ ዘለኹም ዶ? ኣብዚ ወይ ናይቲ ኢሜጅ እታ ስክሪንሻት ዝገበርናያ ኣብዚ ኣብ ምንታይ ከም ትርከብ ትፅሕፍዎ ትኽእሉ ኢኹም። ኣብ ስቶሬጅ ኣብ ከምዚ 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 ኢልኩም ትፅሕፍዎ ትኽእሉ ኢኹም፣ ስላሽ እናገበርኩም ማለት እዩ። ወይ ድማ ኣብዚኣ ኮንኩም ቹዝ ፋይል ትብልዋ እዚኣ። ቹዝ ፋይል ምስ ተባሃለት እዚ ኣብዚ ዳውንሎድ ዋላ ትብልዋ። ሕጂ ክትመፀኩም እያ። እዚ ኮድ ተኸፍትዎ ደሓን። ሪሰንት ሕጂ ኣብዚ ክትመፀኩም እያ። ኣድሚት ወይ ገለ ክትመፀኩም እያ። እታ ኢሜጅ ማለት እዩ፣ እታ ስክሪንሻት ዝገበርናያ ክትመፀና እያ። ሶሪ፣ ስታክ ትገብር ኣላ ሞባይል። ኣይዋ፣ ሕጂ እስኪ ንረኣያ። ነለ ስክሪንሻት እዛ ቀዳመይቲ እያ ሕጂ ማለት እዩ። 7 26 ይብለና ኣሎ። ሕጂ እያ ዝኾነት ማለት እዩ። እታ ሓንቲ ናይ ካልእ መዓልቲ እያ። ናይ ካልእ ሕጂ እዛ ቀዳመይቲ እያ። እዚኣ ንጥውቓ እዚኣ። ንኣቱ ናብ ጉግል ክሮም ሽዑ ባዕላ ትገብረና። ትወስደና እያ ማለት እዩ። ትወስደና ኣላ ራእይ። ሶሪ፣ ጌጋ ኣሎ ማለት እዩ። እስኪ እዚኣ ጌርና ኢና። እዚኣ ጠዊቕና እያ። ሕጂ ከፊታትና ኣላ። ሽዑ እንታይ ትገብርዋ? ኣብዚኣ ርኣ። ሕጂ እታ ሽም ኣምፂኣታ ኣላ። ደርዛችሁ ፋይል ስክሪንሾት ኢላ እውን ኣምፂኣቶ ኣላ እቲ ሽም። PNG እዩ። ሕጂ ኣብዛ ሰብሚት ትብል ዘላ ትሪእዋ ኣለኹም። ሰብሚት ንብላ። ሰብሚት ምስ በልናያ ትመልእ እያ ዘላ። መሊኣ። ሕጂ ትሪእዎ ኣለኹም ዝመፅልኩም ኣሎ። ሕጂ ኣብያ ዘላ እታ ኮድ ሕጂ ትሪእዋ ተኾንኩም ኣብዚኣ ትሪእዋ ዘለኹም ዶ እዚኣ ሆም ኢላ ኣብዚኣ ሆም እታ ሽማ WPA SMBA እዚ እቲ ክስታይ። ሕጂ እዚኣ 1234566 ትብል ዘላ እዚኣ እታ ኮድ እያ ማለት እዩ። ካብዚኣ እዚአን ኩለን 123566 ትብል ዘለዋ እዚአን ኮድ እየን ማለት እዩ። ከምዚ ጌርና ሕጂ ኮድ ንፈልጥ ንኽእል ማለት እዩ። ተረዲኡኩም ክኸውን ተስፋ ገብር። ከምዚኣ ጌርኩም ሽዑ ኣብቲ ዋይፋይ ትኹም እዛ ኮድ እዚኣ ተእቲኹማ ትመፀልኩም እያ ማለት እዩ። ኣብ ዝኾነ ካልእ ሞባይል ዋላ እዛ ኮድ ተእቲኹማ ነይታ ሆም ትብል ትመፀልኩም እያ ማለት እዩ። ንሎማዓንቲ ዝኾን ተረዲኡኩም ክብል ተስፋ ይገብር ማለት እዩ። ካብ ካልእ ግዜ ድማ ካልእ መደብ ሒዝና ንመፅእ ንኸውን። ክሳብ ሽዑ ሰናይ ቅነ ይብለኩም።